سلام سلام نايماكي ميديا تخاتلتي كميل لكم أنا دحاني እግዚአብሔር ይመስገን ንስኻትኩም እውን ኣብዘዝ ዘለኹምዎ ሰላም ክትኾኑ ትምኒተዩ እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ ቅድሚ ናብቲ ዛንታ ምባሌ ግን ነዚ ቻናል ሓደሽቲ እንዳሃልዳሕሊኹም ሳብስክራይብ ብምግባር ነዛንታ ጀምርዎ እንዳበልኩ ናፍቲ ዛንታ ኸብለኩም ሰናይ ምክትታል ነጸብራቕ ሓቀኛ ፍቕሪ ወለደይ ካብ ዝምርዓው 55 ዓመት ገይሮም እዮም ድሕሪ 55 ናይ ሓዳር ዓመታት ግን ሓደ ንግሆ ማማ ንባባ ቁርሲ ክትሰርሐሉ ናብ ታሕቲ እንዳወረደት እንተላ ልቢ ድኻ መጋጢምዋ ወደቐት ባባ ንማማ ኣልዒሉ ናብ መኪና እትዩ እታ መኪና ብዝተኸዓሎ መጠን ሕጊ ትራፊክ ከየኽበረ እናብረረ ናብ ሆስፒታል ኣብጽሓ ግና ኣብ ሆስፒታል ምስ በጽሑ እንታይ ፋይዳ ኣለዎ ማማ ንዘለዓለም ተፈለየትና ኣብ እዋን ቀብሪ ኣቦይ ስቕ ትም ፍዝዝ ኢሉ ዝኽሪ ዝሰኣነ ይመስል ነይሩ ንብዓት ነቒፅዎ ዓለ ሽዑ ምሸት ኩላትና ደቁ ካብኦይ ተፈለና ነርና ኣብ ከቢድ ናይ ሓዘን ስምዒት ኣብ ዝነበርናሉ እዋን ኣቦይ ነቲ ናይ ስነ መለኮት ተመራማሪ ቲኦሎጂስት ዝተመሃረ ሓወይ ሕጂ ኣዴኻ ኣበይ ክትህሉ ትኽእል ክብል ሓተቶ ሓወይ ድማ ድሕሪ ህይወት ዘሎ ኩነታት እናተንተነ ብምርዳእ ግምታዊ ኣድራሻ ኣዴና ተዛረበ ባባ ብትኹረት ይሰምዕ ስለ ዝነበረ ሃንደበት ናፍቲ መቃብር ውሰዱ ንበለ ባባ ምሸት ሰዓት ሕላፍ እዩ ናብ መቃብር ክንከይድ ኣይንኽእልን ኢና ወላ እንተበልናዮ ባባ ግን ልቢ ብዝሰብር ድምፂ ኣይተከራኸሩኒ ሶም ደቀይ ምስ ናይ 55 ዓመት መጻምርቱ ዝሰኣነ ሰብ ኣይትከራኸሩ ክብል ተዛረበና ንሕና እውን ምክርኻርና ደወበልና ናብ መኻነ መቃብር ኬድና ነቲ ሓላዊ ሰብ ኣፍቂድና ናፍቲ ናይ ማማ መቃብር ቀሪብና ባባ ሰናይ ተምኒቱን ጸሎቱን ንማማ ድሕሪ ምሕላፉ ናባና ገጹ ብምቕናዕ ምሳና ምስ ደቁ ክዛረብ ጀመረ 55 ዓመት ኮይኑሎ ትፈልጡ ዲኹም ምስ ሓንቲ ጓል ኣንስተይቲ 55 ዓመት ከይነበረ ዝኾነ ይኹን ሰብ ብዛዕባ ሓቀኛ ፍቕሪ ክዛረብ ፍጹም ኣይኽእልን ዘረብኡ ቁሩብ ደው ኣቢሉ ገጹ ድሕሪ ምጽራግ ዘረብኡ ቐጸለ ኣነን ኣዴኹምን ብሓደ ኣብ ውሽጢ ብዙሕ ላዕልን ታሕትን ሕማቕን ጽቡቕን እዋናት ብሓንሳብ ነርና ኢና ብዙሕ ላዕልን ታሕትን ርኢና ብቆልዑ ምስ ተባረኽና ግና ብሓንሳብ ተሓጒስና ኢና ቆልዓ ናይ ምዕባይ ሓላፍነት ኣምሂርካ ናብ ቁም ነገር ናይ ምብጻሕ ሓጎስ ብሓደ ዝተማቐርናዮ ኢና ብዙሕ ቃንዛታት ብሓባር ኣስተናጊድና ኢና ንብዙሕ ጌጋታት እውን ይቕረ ተባሓኺልና ኢና ደቀይ ሕጂ ኩሉ ሓሊፉ እዩ ኣነ ድማ ኣመና ሕጉስ እየ ንምንታይ ከም ዝተሓጎስኩ ትፈልጡ ኢኹም ምኽንያቱ ንሳ ቀዲማትኒ እያ ሓሊፋ ንዓይ ክትቀብረኒ ዝገጥማ ሓዘን ቃንዛ ጽምዋ ናይ 55 ዓመት መጻምርቲ ምስኣን ዝፈጥሮ ባዶነት ከይረአየቶ ኸላ ቀዲማትኒ ብምሕላፋ ኣመና ደስ ይብለኒ ኣዝየ ስለ ዘፍቅራ ድማ ክትሳቀየኒ ሓዘን ክገጥማ ይደልን እየ ባባ ዘረባ ምስ ወድአ ኣነ ናሕዋተይን ከም ብሓድሽ በኸና ሓዘን ኣቦይ ኣብ ውሽጥና ርሒቑ ኣተወ ድሕሪኡ ናብ ገዛና ተመሊስና ሽዑ ምሸት መንነት ሓቀኛ ፍቕሪ ተረዲኡኒ ሓቀኛ ፍቕሪ ካብ ሮማንቲዝም ዝረሓቐ ወይ ምስ ጾታዊ ርክብ ዕግበት ዝተኣሳሰረ ይኮነን እንታይ ደኣ ብሓባር ምስራሕ ብሓባር ደው ምባል ምክእኣልን ምጽውዋርን ይቕረ ምብሃሃልን ሓጎስን ሓዘንን ብሓባር ምስቲ መቃርን ምዃኑ ተገንዘብኩ ብዘይፈልጦ ጸሓፊ ዝተጻሕፈት እያ
ኣብ ኤፍቢ እውን ረኺበያ ናብ ትግርኛ ከዓ ተርጊመያ እታ ዛንታ ክተስተማቕርዋ ድማ እንሆ ዓዲመኩም ኣለኹም ሰናይ ንዓኹም ይኹን ሼር ብምግባር ናብ ካልኦት ሰባት ኣብጽሑሎም ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ መደብ ነዚ መስል ነይሩ ነዚ ዛንታ እንተደኣ ፈቲኹም እውን ሓሳብ ርእቶ እንተደኣ ሓሊኩምን ኣብ ናይ ኮመንት መጽሐፍ ቦታ ሓሳብ ርእቶኹም ክትገድፉልና ትኽእሉ ኢኹም ነዚ ቻናል ሓድሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልቲ ክትኾኑ ንላቦ ነዚ ቻናል ላይክ ሼር ሳብስክራይብ እንዳገበርኩም ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ኽንፍለየኩም ሰሰና እዩ